ሰላም ሰላም ዝኸበርኩምን ዝኸበርክን ተኸታተልተይ መደብ ፊሊ ቲቪ፣ ኣብ ዘለኹሞ ሰላም ጥዕና ንክትህሉ ናይ ኩሉ ግዜ ምንየተይ እዩ። ለንቅነ ጠፊእና ቀኒና እርድአኒ እዩ፣ ምስናይ ይቕሬታ ሶሪ ክብለኩም እደሊ። ስራሕ ጽዒቕና ቁሩብ መርዓታት ኣትዩ ዕረፍቲ ደየለ ኮይኑ እቲ ስራሓት ቁሩብ ግዜ ክንረክብ ኣይከኣልናን። ብኸምኡ ኢና ጠፊእና፣ ብኻልእ ኣይኮነን፣ ብሰላም ኢና። ብኸምኡ ኢና ጠፊእና ቀኒና፣ ይቕሬታ ሕጂ እውን ንብለኩም ማለት እዩ። ኣብ ናይ ሎማዓንቲ ቅድሚ ኣብቶም ኣዘራረብቲ ዝበልናዮም ዛዕባታት ቅድሚ ምኻድና፣ ፕሊስ ንቪድዮና ላይክ ጌርና ንጀምር። ላይክ ጌርና ንጀምር፣ ናብ ኩሉ መታን ንክባጻሕ ሸር ንግበር። እቶም ሳብስክራይብ ዘይገበርና ከዓ ሳብስክራይብ ብምግባር ናብዞም ክቡራት ፍቱዋትን ኣሕዋትኩም ንክትጽንበሩ ብክብሪ ዕድመኩም። ኣብ ናይ ሎማዓንቲ መደበይ ከብለኩም እየ። ከም ተቐዲመ ዝበልኩም ላይክ ጌርና ንጀምር። እንዲያሞ ሓራይ እምበኣር ክቡራት ተኸታተልቲ መደብ ፊሊ ቲቪ፣ እዚ ርኢና ኣለና። ቅድሚ ጽምዶ ዝነበረ ኢሎም እዮም ፖስት ኢሎሞ። ሰባት ክገላበጡ ምስ ጽምዶ ብምምጻእ መዓት ሰባት ርኢና ኢና። መዓት ነፋሒቶ ክትከውን ክትቀያየር ርኢና ኢና ትብል ነበረት ካልእ። ጽምዶ ምስ መጸ ዘጓነፈ ነገራት ከዓ ርኢና ኢና ካልእ። ስለዚ ንስማዓዮም ነዞም ትማሊ ዝበልዎ ሎሚ ክደግምዎ ዶ ይክእሉ? ንስማዓዮም። እንተዝሕተቱስ እንታይ ኮን ምበሉ? ይርእይዎ ዶ ከሕልፉ ቪድዮም? ንስማዓዮም እሞ ምግልባጥ ንርአ ከመይ ይጋራው። ህዝቢ ኤርትራ ግዜ ከይሓለፈ ንኢሳያስ ኣፈወርቂ ኣመስግኖ። ጽባሕ ንግሆ ሰብ መዋታዩ፣ ኩልና ክንመውት ኢና። ሞት ስለ ምስ ሞተ RIP፣ እው ኢሳያስ ጽቡቕ እዩ ነይሩ ገለ ኢልካ ምዝራብ ዘይኮነ፣ ሕጂ ከሎ ኣመስግኖ፣ ነቲ መንግስቱን ኣመስግኖ፣ ንህግደፍ እንታይ ኢኻ ትዛረብ ዘላ? ነዚ ሰብኣይ እዚ ተዘይተቃዊምኩሞ፣ ሚለይ፣ ሚለይ። ፍትሒ ንህዝቢ ኤርትራ ተዘየምጺኹም ኣብዛ ሰዓት እዚኣ ደቅኹም ከይተረፈ፣ ደቂ ደቅኹም ከይተረፈ ናይ ኤርትራውያን ተሓተቲ ምስኪናይ፣ መንግስተ ሰማይ ዋርስ። ክኾኑ እዮም። ሕጂ እንድሕር ተዘይተቃዊምኩሞ ንፕረዚደንት ኢሳያስ ኣፈወርቂ፣ ደቂ ደቅኹም ከይተረፉ ከማን ተሓተቲ እዮም ክብል ደልዩ ኢልዋ እዩ ኦሬዲ። በቃ እዞም ሰባት እዚኦም እቲ ቅድም ንሃገርና ወይ ንመንግስትና ዝድግፉ ዝነበሩ ክቱር ጽልኢ ኣብ ልዕሊ ህዝቢ ትግራይ ዝነበሮም፣ ምስ ተጋሩ ጽልኢ ዝነበሮም ሰባት እዮም። እታ ሰላም ዘይደልዩ ነበሩ። በቃ ክጭፍጨፉ፣ ክህረሙ ደስ ዝብሎም፣ ኲናት ክገብሩ፣ ኣብ መንጎ ክልቲኦም ደይዕርፍ ኲናት፣ ቀጻልነት ዘለዎ ኲናት ክካየድ ደስ ዝብሎም ዝነበሩ ሰባት ንጽምዶ ክቃወሙዋ ወይ ደስ ዘይበሎም ንርኢ ኣለና። ገለ ብምኽንያት ክትከውን ትኽእል እያ፣ ብትኽክል ዝኾነ ምኽንያት። መብዛሕታ ግን ከም በዓል እዚ ቅድም ዝብሎ ነበረ፣ ሕጂ ቅድም ዝብሎ ዝነበረን ሕጂን በበይኑ ብጣዕሚ እዩ ዝገርም። መጀመርያ መስግንዎ ብል ነይሩ። ኣቤት ቅልጣፈ፣ ኣቤት ቅልጣፈ። ህዝቢ ኤርትራ ግዜ ከይሓለፈ ንኢሳያስ ኣፈወርቂ ኣመስግኖ። ንዓኹም ሲ መን ከብድኹም ረጊጹኩም እዩ? መን ከብድኹም ረጊጹኩም እዩ? እቲ ህዝቢ ኤርትራ ዝመሰሎ ክውስን ዝኽእል ሓሲቡ ዝኸይድ፣ መዚኑ ዝኸይድ እዩ። ኣብዚ ማስ ሜድያ መጺኹም ኣመስግንዎ ንፕረዚደንትኹም፣ ከም ዝበሉ ግዜ ከይሓለፈ መጺኻ ድሓር ከኣ ንኢሳያስ ኣፈወርቂ ተዘይሓቲትኩሞ፣ ንስኹም ደይኮንኩም ተሓተቲ፣ ካባኹም ሓሊፉ ዋላ ደቅኹምን ደቂ ደቅኹምን እዚ በቃ ብጣዕሚ እዩ ዘሕፍር። በቃ ሸም። ጸወታ ትጻወቱ ኣለኹም፣ ነገር ቆልዑት ጌርኩሞ። ደይበሰለ ሰብ ኩሉ ግዜ ከምኡ እንድዩ። ብዝኾነ መዓት ኣገላባጥ እዩ ዘሎ። እንድያሞ። ኣነ ንኤርትራ ክኸይድ፣ ናብ በዓል ናጽነት ክኸይድ ዝሓሰብኩሉ መዓልቲ የለን። ኪድ ተባሂለ ተለሚነ እየ። ክኸይደ ኢሉ እኮ ነይሩ። ኣብዚ ማስ ሜድያስ ክኸይደ ኢሉ ነይሩ ሃይለ ደደቢት። መቸም ለንቅነ ከም ንዕዘቦ ዘለና ንሪኦ ዘለና ካብቶም ትኺድ ጽምዶ ከም ዘላታ ጽብቕቲ እድግፋ እየ፣ ዋላ እውን መስዋእቲ ከፊለላ እየ፣ ኣነ እውን ኣጀሚረ እየ ክብል ክሬዲት ክወስድ ብዙሕ ግዜ ክፍትን ርኢና ኢና። ንኤርትራ ኸ ክኸይድ እየ ዝብል ዝነበረ ዶ ኣይኮነን ነይሩ? ንዓ ተባሂለ እውን ኢንቫይት ተገይረ እየ፣ ብዝምልከቶም። ግን ኣነ ክኸይድ እንድሕር ኮይነ ኢለ ዘውፃእኽዎ ስለ ዝነበረ ህዝቢ ይፈልጦ። ንዓ፣ ንዓ። ኣይትሓሱ። ኣይትሓሱ። ንዓ ካባና ንላዕሊ ብዛዕባ ኤርትራ ፈሊጥካ፣ ከምዚ ፍሉይ በቃ ምስቶም ናይ ኤርትራ መራሕቲ ከም ትራኸብ ገለ ኢኻ ትዛረብ። ኣይትሓሱ። ንስኻ ለሚንካ ናብ ኤርትራ ክትከይድ ደሊኻ መዓት ሰባት ክትረክብ ፈቲንካ። ናታ ሓወይ፣ thank you። ብጣዕሚ በቃ ክብሪ ሃብካ፣ የቐንየልና። ከምዚ ጌርካ መጺኻ ነቲ ሓቅታት ዘሎ እንዳውጸኻ፣ እንዳጋለጽካ ብምምጻእካ ብጣዕሚ ክብሪ ዝግበአካ ሰብ ኢኻ እሞ ምስጋና ይብጻሕካ። ብምቕጻል ኣብ ዝሓለፈ ርኢናዮ ኢና። ሃይለ ደደቢት ሲ ንኤርትራ ከማን ክኣቱ እየ ንጽምዶ ክብል ሲ ኣብ ዝኾነት ቪድዮ ተቖሪጻ ፖስት ተባህለት ኣብ ቲክቶክ ዘወርወር ክትብል ከላ ርእያ ነይረ እየ። ግን በዓል ሃይለ ደደቢት ትጽበዮም ዓይነት ሰባት ኢኹም ዓይነት ኣሰላባጥ ኣለዎም። ክገላበጡ መዓት እዮም። ካብ ግዜ ናብ ግዜ ንክገላበጡ ደየሸግሮም ዓይነት ሰባት እዮም። ስለዚ እዚኦም ከምዚኦም ዓይነት ሰባት ኣብ ጥቓና ክሳብ ዘለዉ ንዝገብርዎ ነገራት፣ ንዝኸድዎ ነገራት ተጠንቂቕና ክንርእዮን ክንከታተሎን ኣገዳሲ ኮይኑ ይስምዐኒ። ብጣዕሚ ኸዓ በቃ ክንጥንቀቐሎም ጥራይ ዘለና፣ ከም በዓል ሃይለ ደደቢት ዝኣመሰሉ ክንጥንቀቐሎም ኣለና። ኣነ ቅድሜኻ ኣስመራ ከይደ። ኣነ ከማኻ ሱቕ ኢለ ን20 ን30 ሰባት ኣይልምንን። ኣነ ዝዛረቦ ዝሰርሖን ዝፈልጥ። እዚ ህዝቢ እዚ ሰላም ክረክብ ስለ ዘለዎ እሰርሕ ስለ ዝነበርኩ ቅድሚ ኣስመራ ምኻደይ ፌስቲቫል ናይ ኤርትራ ከይደ እየ። ንስኻ ኣብቲ እዋን ናቱ ዘይትፈልጥዎ እንድሕር ተኾይንኩም ዕባይ ኤርትራ እዩ፣ ትግራዋይ እዩ። ነዊሕ ዓመት ኣብ ኣስመራ ተመላሊሱ እዩ፣ ንኤርትራ እውን ኣትዩ። ኣብ በዓላት ናጽነት ብፍላይ ዳርጋ ዕረፍቲ ደይብሉ፣ ካብቶም ኣብ ክረምቲ ክረምቲ መጸት ስድራኣ ኣኪባ ወይ ፌስቲቫል ክትሕልፍ ወይ ናብ ክረምቲ ናብ ስድራኣ ንኽትርኢ እትኸይድ፣ ጉንበት ንኸተሕልፍ ኢላ ተኣኻኺባ ትመጽእ ሓደ ካብኣቶም እዩ። ሳንጡ ኣልዒሉ ብዘይ ወላ ሓደ ነገር ኣብ በዓል ናጽነት ኩሉ ግዜ ዓመት ዓመት ኣብ ኤርትራ ኮይኑ ብኽብሪ ዘሕልፍ ክቡር ዝኾነ ሓውና እዩ። ናቱ እቶም ዘይትፈልጥዎ፣ እቶም ትፈልጥዎ እኮ ኦሬዲ ኩናት ኤርትራውያን በብዝረኸብኩሞም ሕረድዎም ግመድዎም ክትብል ከለኻ ኣነ ምስ ኤርትራውያን ኩናት ኣየዋፀናን እዩ፣ ኣይንደልን ኢና። እዚ ንህዝቢ ትግራይ ንመንእሰይ ትግራይ ዋጋ ከኽፍሎ እዩ። ትግራይ ዝሓዘት ሒዛ ኣላ፣ ሱቕ ኢላ ትቐፅል። እስኪ እቶም ኣምሓሩ እቶም ኦሮሞ ድማ ይግዝኡና እሞ እስኪ ንርኣዩ ኢለ። ግን ንስኻትኩም ሽዑ ከምዚ ንስኻ ዝበልካዮ ተደኪርካ ትወፅእ ዝበልካዮ ኣብዚ ኮፍ ኢልካ መንእሰይ ትግራይ ዋጋ ከተኽፍል ትሓስብ ዘለኻ ሕጂ እውን ከምኡ ኢልካ ትፍክር ነርካ ቅድሚ 8 ዓመት። ሕጂ እውን ከምኡ ኢልካ ትፍክር ኣለኻ። ኣነ ከምኡ ኢለ ይፍክር እየ። ምክንያቱ ኩናት ንማንም ስለ ዘይጠቅም፣ ኩናት እንታይ ምዃኑ ብዓይነይ ስለ ዝረኣኹ። ስለዚ ኣነ ነስመራ ክኸይድ እንድሕር ደልየ ኣይልምንን እየ፣ ኣይለማመፅን እየ። ንስኻ ግን ለሚንካ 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 ለሚንካ፣ እቲ ሓቂ እየ ዝነግረኩም ዘለኹ ንኩልኻትኩም። ለሚኑ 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 ድሓር ሓደ ሰብ ተሓቲቱ፣ ሃይለ ናብ ኤርትራ ክመፅእ እየ ይብል ኣሎ እሞ እንታይ ይመስለካ ኢሎሞ ንሓደ። ገና ኣይበሰለን ዘሎ፣ ጥረ እዩ። ስለዚ ናብዚ ዓዲ እዚ ክመፅእ የብሉን፣ እንተመፂኡ እውን ኣነ ኣይረኽቦን እየ ኢልዎ። እዚኣ ተኸቲሉ። ክሳብ ትበስልሲ ከም ካዝሚር ኣብ ሕሩጭ ኮንካ ብሰል እዮም ኢሎሞ። ናይ ብሓቂ እውን ዝበሰለ ዓይነት ሰብ ኣይኮነን። ቅድሚ ሕጂ ዝብሎ ዝነበረ እውን ናቱ ኢልና። ኤርትራውያን ሕረድዎም ቅተልዎም ይብል ነይሩ። ዋላ ብስግረ ዶብ ድመጽእ ንስግረ ዶብ ገይሩ ንኤርትራ፣ ካብ ኤርትራ ተበጊሱ ንኢትዮጵያ ንዝኣቱ እንተሒዝኩሞምሲ ሕረድዎም ቅተልዎም፣ ኣብኡ ደሞም ኣፍስስዎም ከም ዝብል ነበረሲ ናቱ ኣተንቢሂልና ኣሎ። በዚ ኣጋጣሚ እዛ ሓንቲ ለበዋ ከመሓልፍ ደልየ ኣለኹ። ብፍላይ እዞም ቆሪጽኩም ካብ ቲክቶክ ኣብ ቲክቶክ ሸር እትብልዎ ሲ፣ ሕጂስ ኣብዚ ክንሰምዖ ጸኒሕና። ካብቲ ዘረባስ እቲ ሙዚቃ እዩ ዝስማዕ። ዝነግረኩም ዘለኹ ንኩልኻትኩም። ኣብዚ ሲ ለሚኑ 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 ድሓር ሓደ ሰብ ተሓቲቱ። ካብቲ ዘረባስ እቲ ሙዚቃ ስማዕ። እቲ ሙዚቃ ንምንታይ ኣድለየ? ሙዚቃ እኮ የድልኒ። ክስማዕ እንድሕር ተደሊኹሞ፣ ብትኽክል ክስማዕ እንድሕር ተደሊኹሞ፣ እቶም ቆሪጽኩም ሸር እትብልዎ ማለት እዩ፣ ሎጎ ናትኩም ግበሩሉ። ሎጎ ናትኩም ግበሩሉ። ንሕና ሒዝና መጺና ሪኣክት ክንገብሮ ከለና በቲ ሎጎኹም መጺኡ ሰብ ፎሎው ክብለኩም ይኽእል እዩ። ናብ ቲክቶክ መጺኡ ፎሎው ክብለኩም ይኽእል እዩ። ክከታተለኩም እውን ይኽእል እዩ። እዚ ሙዚቃ ትገብርዎ ዘለኹም ግን ብጣዕሚ ይረባሽ እዩ። ነቲ ዘረባ ዲኻ ትሰምዕ፣ ነቲ ሙዚቃ ትሰምዕ? እቲ ሰሓቕ ትገብርዎ ዘለኹም ዘድሊ ኣይኮነን። እንተ ጌርኩሞ እቲ ሰሓቕ ወላ ሓንቲ ኣትሕት ኣቢልኩም ቮሊዩም ማራ ቀኒስኩም እንተ ጌርኩሞ ኣዝዩ ዝበለጸ ክኸውን እዩ። ካብ ነቲ ዘረባ ትሕዝቶ ናቶም ንሰምዕሲ እቲ ሙዚቃ ንሰምዖ ዘለና ይበዝሕ ኣሎ እሞ ፕሊስ ሓደራ እዞም ቆቆሪጽኩም ኤዲት ጌርኩም ኣብ ቦታ ቲክቶክ ሸር እትብሉ ሙዚቃ እንተዘይተጠቀምኩም ዝሓሸ መስለኒ። ኣብዚኣ ክቡራት ተኸታተልትና፣ ሜራ ሓውና ኣብ ዝሓለፈ ልፍዓተይ ብዛዕባ ኣኮለጉዛይ ሰራየ ሓማሴን ተጋርዮም ኢሉ መደምደምታ ገይሩ፣ ዋላ እውን ክምጉት ዝደሊ ምሳይ ክምጉት ይኽእል እዩ ኣሎ። ብኸመይ ረኺብና ኢና ክንምጉቶ እምበር ክንሕዞ ምኸኣልና። ጽቡቅ ጌርና ደጊፍና ምስ ኣስማዕናዮ ነይርና። በዚ ሜሮን ሓውና ከኣ ግብረ መልሲ ይበሉ ኣሎ። ግብረ መልሲ ይበሉ ኣሎ። እንድያሞ ናብ ሜሮ ሓውና ከብለኩም እየ። ሓማሴን ኣኮለጉዛይ ሰራየስ ተጋሩ እዮም ኢሉ ኣሎ ማለት እዩ። ሕጂ ጽምዶ ኣብ መንጎ ህዝቢ ኤርትራን ህዝቢ ትግራይ ጥራሕ ዘይኮነ ብሓፈሻ ኣብ ጎደቦና እውን ጽምዶ እንተተገብረ ሕማቕ ነገር ኣይኮነን። ንሕና ጽምዶ ተተሃለወ ህዝቢ ኤርትራን ህዝቢ ኢትዮጵያን፣ ከምኡ እውን ጎረቤት ህዝቢ ትግራይ፣ ምስ ህዝቢ ትግራይ ዘለና ናይ ምውጋእ ዶ ናይ ምጥፋእ ዶ ናይ ገለ ዛንታ ተዓፅዩ ናብ ሓድሽ መድረኽ ክኣቱ እዚ ህዝብታት ሓደ ፅቡቕ ነገር እዩ። እዚ ክልቲኡ ህዝብታት ግን ኩሉ ግዜ ክብርታቱ፣ ናቱ ዶባት ኣኽቢሩ እዩ ደኣ ንፅምዶ ይኹን ንኻልእ ጉርብትናዊ ዝምድናታት ዝገብር እምበር፣ ዶባት እንዳተሳገርካ ወይ ድማ ነቶም ኣብቲ ደለዉ ህዝቢ ንስኹም ከምዚ ኢኹም ንስኹም እባ ከምዚ እንዳበልካ ግን ዝኽየድ ከይዲ ይኮነን። ንኡስ መንነትና ከዓ ትግርኛ ኣለና፣ ትግረ ኣለና፣ ሳሆ ኣለና፣ በንዓሚር ኣለዉ፣ ገለ ኣለዉ፣ ዋትኤቨር ሕዳርብ ማለት እዩ። ተረዲእኩም ኣለኹም ዶ? ኤርትራ ከዓ ክትርስዖ ዘይብልካ ልዕሊ ኩሉ ክትጥንቀቕ ዘለካ ብዙሓት ኣብ ውሽጢ ኤርትራ ዋጋ ዝኸፈሉ መስዋእቲ ዝኸፈሉ ህዝብታት ከ ኣለዉ። ኣካልቲ መንነት ኤርትራውያን ዝኾኑ ኣብቲ ናይቲ ሃገር ኩልንትናዊ ነገር ሙሉእ መሰል ዘለዎም ዜጋታት ኣለውዋ ኤርትራ ከም ኩላትና ማለት እዩ። ስለዚ ኩሉ ግዜ ክትዛረቡ ከለኹም ነቲ ገሊኡ ትርስዕዎ ኢኹም። ኣብዚ ክትጥንቀቑ ኣለኩም። ኣብ ታሪኽና ግን ተጋሩ ተባሂልና ኣይንፈልጥን። ተጋሩ ነርና ኣይንፈልጥን። ንምዃኑ ተጋሩ ክንከውን ኣይንኽእልን። ምኽንያቱ ትግራዋይነት እንታይ? እዚ ንባዕሉ ዘይተመለሰ ገጅፍ ሕቶ እዩ። ትግራዋይነት ቦታ ድዩ? መንነት ድዩ? ቋንቋ ድዩ? እንታይ እዩ? መጀመርታ ዲፋይን ክኸውን ኣለዎ። ኣረጋጊፀ ዝነግረካ ነገር ግን ንሕና ኤርትራውያን ኢና። ኤርትራውያን ብምዃንና ኩሩዓት ኢና። እሱ ከዓ ንዓና እኹል እዩ። ሽግራትናን ብድሆታትናን ከዓ ምስ ግዜ ክንፈትሖም ከዓ ንቃለስ ዓቕምና ንሓስብ ኣለና። ኣነ ደይኮንኩስ ብዙሕ ሰብ ማለት እዩ። እዚኦም ሓማስ ብዝኾነ ሜሮ ሓወይ ብጣዕሚ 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 ክብሪ ዘለኒ ኣብ ልዕሌኻ እዩ። እተምፅኦም ነገራት ብጣዕሚ ድፈትዎምን ዘድንቖምን እዩ። ገለ ገለ ደየሳምዐና ነገራት ክህሉ ይኽእል እዩ። ንሱ ንግደፎ፣ ኣብቲ ደሳምዐና ነጥቢ መፂና ክሰምዐካ ወይ ክርድአካ ከለኹ ግን ብጣዕሚ በቃ ካብቶም ኣዝየ ድፈትወካ ሓደ ኣነ ሜሮ ሓወይ። ከምኡ ኢና በቃ ንሕና ኤርትራውያን ሲ መንነትና ኤርትራውያን፣ ዜግነትና ኤርትራውያን ንፅምዶ ክንብል እውን ንመንነትና ተጋሩ ኢኹም እንዳተባሃልና ትም ክንብል ኣይንኽእል ኢና። በዚ ኣጋጣሚ እዚ ኸማን ንእሽተይ ደንጉየ ደኣ ምስ ናይ ስራሕ ዝነበረኒ ፃዕቂ ናይ መርዓታት ከርክበሉ ይከኣልኩን እምበር ኣወል ስዒድ ብዝተኻእለ መጠን ከማን ግብረ መልሲ ክትበሉ ረኺብካ ከተዘራርቦ መንነትናን ክብረትናን ኣብ ዋጋ ዕዳጋ ከም ዘይንእቱ ንሕና ኤርትራውያን ኢና። ተጋሩ ኮይንና ኣይንፈልጥን ኢና፣ ኣይንኸውን ኢና። ቅድሚ ሕጂ ከምኡ ኢሎምና ክንደይ ላዕልን ታሕትን ኢልና ኢና፣ ኣይኮናን ኢልናዮም ኢና። ብከምዝን ወዲ ከምዝን ብፅምዶ ምሲልካ ሓሳቦም ንኸተግብሩ ገለ መጋበሪኦም ኣይንኸውን ኢና፣ መጋበሪኦም ንሕና ኣይንኸውን ኢና። ንፅምዶ ክንብል ሲ ኤርትራውነትና ኣሕሊፍና ንህብ ሰባት ኣይኮንና፣ ንሕና ኤርትራውያን ኢና። ብቐዳማይ ንጆርጆ ብሌን ኢኻ እንታይ ምልከተካ ክብልዎ ሰሚዐ፣ ብጣዕሚ ይገሪምኒ። ዋላ ብሌን ኣይትኾነ ኤርትራውያን ኢና። መንነትና ኤርትራውያን፣ ዜግነትና ኤርትራውያን። ኣብ ብሄርና ክንፈላለ ንኽእል ኢና። ጆርጆ ሓውና ብሌን ክኸውን ይኽእል እዩ፣ ኣነ ትግርኛ ክኸውን ይኽእል እየ። ወዲ ሳሆ ሓወይ ኣለኒ፣ ወዲ ትግረ ሓው ኣለኒ፣ ወዲ ዓፋር ኣለኒ። እቲ ኣብ ትግራይ ዘሎ ትግርኛ ሓወይ ክኸውን ይኽእል እዩ። ከምቶም ኣብ ጥቓይ ዘለዉ ብሄራት ምሳይ ዝዓበዩ፣ ምሳይ ዝነበሩ፣ ኣነ ጽቡቕ ገይረ ዝፈልጦም፣ ካብ ቀደም ካብ ጥንቲ ስድራይ ዘጽንሑለይ ሓንታ ኤርትራ ትበሃል ኣላትኒ። መንነተይ፣ ዜግነተይ፣ ኩሉ በቃ ንዓይ ትንፋሰይ፣ ህይወተይ፣ ህያበይ፣ ጊፍቲ፣ በቃ ህያብ ዝተዋሃብኳ ኤርትራ ትበሃል ኣላትኒ። ምስታ ኤርትራ ከዓ ትሽዓተ ብሄራት ፍቅሪ ዝኾኑ ሓድነት ዘለዎም ዝተዋሃብክዎም ኣለውኒ። ኣነ ንዖም እየ ደኽብር። መንነተይ ኤርትራዊ እየ። ነቲ ኤርትራዊ ሓወይ ብሌናይ ገዲፈ ኣብ ትግራይ ዘሎ ዝናፍቐሉ ምኽንያት የብለይን። ስለዚ ንፅምዶ ክንብልሲ ንሕዋትና እንዳሸጥና እዎ ተጋሩ ኢና ገለ እንዳበልና ክንከይድ ደይኮናሲ ኣፍ ልብና ነፊሕና ከማንሲ ንሕና ኤርትራውያን ኢና ኢና ንብል። ተጋሩ ኮይንና ኣይንፈልጥና፣ ተጋሩ ተጋሩ እዮም፣ ክብሪ ኣለና፣ እሶም ከዓ ንዓና ከማ የኽብሩና። ኣብ ምትሕሳር ተመፂኻ ግን ኣይትኸውን እያ። ዋላ ፅምዶ በዓል ዘይፈልጥ ኣወል ግን ነዚኣ ዝበላ ኣዘራርቦ ከተረድኦ ክትክእል ኣለካ። ከምዚ ዓይነት ነገራት ፅምዶ ፋሕ ከብሎ ይኽእል እዩ። ምኽንያቱ ቀንዲ ተወከልቲ ኮይንኩም ንስኹም ኢኹም ትመፁ ዘለኹም። ተወከልቲ ብናይ ኤርትራ ኣወል ስዒድ ካብ ኮንካ፣ ተወካላይ ናይ ትግራይ ከዓ ብርሃነ ልፍዓተይ ካብ ኮነ፣ ድወፅእ ነገራት ሲ ክጥንቀቐሉ ክኽእሉ ኣለዎም። ክጥንቀቕ ክኽእል ኣለዎ። ብቐዳማይ እኮ ኢልካዮ ነርካ ኢኻ። ድሮ ግን ጠለምቲ ኮይኖም ኣብ ምጥላም ገፁ ከይዱ እምበር ነጊርካ ኢኻ። ነቲ ሓደ ብሄር ጓኒኻ ነቲ ሓደ ኣነ ዲኣምነሉ ኢልካ ነርካ ኢኻ። ናይ ኣጋዝያን ኣተሓሳስባ ዘለዎ ኢልካዮም ነርካ ኢኻ። ኣወል ንዕኡ ኢልካዮ ነርካ። እንታይ እዩ ኮይኑ ኣቦይ ድበለና ኣቦኡ ድበሎ ንዕኡ ምልከት። ንዓና ስድራና ዝበሉና ስድራና ዘፅንሑና ኤርትራ፣ መንነትና ኤርትራዊ፣ ዜግነትና ኤርትራዊ። ንሕና ከዓ ንፈልጥ ከምኡ። ስለዚ ዓባይ ትግራይ ገለ ከምኡ ድበሃል ኔቨር የለን። ሃገር ተኮይኖም ፅቡቕ እፍጠረሎም። ሕማቕ ኣይንደልን ኢና። ንዓና ግን እታ መንነትናን ዜግነትናን የኽብሩልና። ተዘየኽበሩ ከዓ በፍንጮም ከኽብሩልና እዮም። ሽግር ዘሎ ኣይኮነን። ኣብኣ ከለኹ ከዓ፣ ክቡራት ተኸታተልተይ፣ ናባኹም ሓንቲ መልእኽቲ ኣላትኒ። ሓንቲ ተሰምዐትኒ ነይራ ብቐዳማይ ኣወል ስዒድ ደምፃ ነይሩ። ፅምዶ ንሕና ደይኮንና ጀሚርናያ፣ በዞም ክልተ ስነ ጥበባውያን እያ ፅምዶ ተጀሚራ ተባሂላ። ኤሳው ኤርትራዊ፣ እቲ ሓደ ከዓ ዋጣ ዝደርፍ ኣብ ናይ ትግራይ ኣብ ኣዲስ ኣበባ ተሰርሐት ርኢና ነርና ኢና። ሕጂ እታ መደብ ከመይ ከም ዝነበረት ኣነ ፅቡቅ ገይረ እንደ ዝዝክራ ሽዑ እውን ተዛሪብና ነርና። ሰብ ነናቱ ይሃርም ነይሩ። ኩላ ነናታ ሃሑ ትብል ነይራ። እዛ ብቐዳማይ ኣወል ስዒድ ደላልየና ጓል ሳሕል ከይተረፈት ሲ ኤደን ኣቲ መጋል ኣቲ ጓሓፍ ንምንታይ ኢኺ ቀይሕን ብጫን ጥልፊ ክዳን ጌርኪ መፂኺ ንትግራይ ክስታይ ክትብሊ ምስኦም ክትሰርሑ ኢሎም ክንደይ ህኮት እዩ ነይሩ። ኣወል ሕጂ መፂኡ እቲ ፅምዶስ ቅድም እዩ ጀሚሩ፣ እዚኦም ክድነቑ ይግብኦም ኢሉ። ሕጂ ኣወል ስለ ዘድነቖም ከነድንቖም ማለት ኣይኮነን። ሰባት ኢና፣ ንሓስብ ኢና፣ ኣመዛዚና ንኸይድ ሰባት ኢና። ኣብቲ ግዜ እቲ ግን ተሃሪሞም እዮም እዞም ሰባት እዚኦም፣ ከም ሕሱም ተጨፍጪፎም ተዛሪብና። እታ ስራሕሲ ዋጣ ስለ ዝሰኣኑስ ዋጣ ኣእትዮሞ ንዑ ነቲ ወዲ። እቲ ናይ ክዳን ገለ እንድዒ ዝገሄር ዋንኡ መን እዩ ገይርዋ መን ኣይገበራን እንድዒ። እታ ናይ ክዳን ብጫን ቀያሕን ዝነበረታ ኣነ እዋቴ ወላ ሓንቲ ናይ ሙዚቃ ግን ስለ ዝፈልጦ ሳዕሳዕቲ ስለ ዝጎደልዎም ከዓ፣ ካብ ኣምሓራይ ኣምፂኻ ካብ ሳዕሳዓይ ትእትዎ ሓደ ትግራዋይ ኣምፂኻ ተሳዕስዖ ይሓይሽ፣ ይፅብቐልካ። እቲ መደብካ ከዓ ብኡ ገይሩ ይበልፅ። እሱ ስለ ዝኾነ ከዓ ኣዘራራቢ ኮይኑ፣ ኣዘራራቢ ኮይኑ፣ መብዛሕታ ኤርትራውያን እንታይ ክትገብሩ ምስኦም ሰሪሕኹም ኢላ ብምልኣ ማለት እዩ። ብምልኣ ሽዑ ብምልኣ ሆ ትብል ነይራ። ኣብ ዝሓለፈ ኣወል ስዒድ ፅምዶ ብኦም እዮም ተጀሚሩ፣ ብኦም ምስጋና ክበፅሕ ክኽእል ኣለዎ ምስ ተባሃለ ግን እዛ ኩላ ሽዑ ትፃረፍ ዝነበረት፣ እዛ ኩላ መዓት ትዛረብ ዝነበረት ንኣወል ስዒድ ክትምልሰሉ ኣይረኣናን። ንኣወል ስዒድ ተጋጊኻ ከምዝን ከምዝን ክትብል ኣይሰማዕናን። ሓቂ እዩ፣ ይርደአኒ እዩ። ኣብቲ ግዜ እቲ ኩነታት ኣብ ምንታይ ኩነታት ነርና ንፈልጥ ኢና። ገለ ስምዒት ክህሉ ይኽእል እዩ። ምስ ናይ ፅምዶ ከዓ እወ ኢልካ ከዓ ገለ ክትገብር ከዓ ትደሊ ኢኻ። ግን ነገራት ፅቡቅ ጌርና ተገንዚብና ሓሲብና መሚና እንተ ንዛረቦ እንተ ንብሎ ዝሓሸ ኮይኑ ይስምዐኒ። እታ ኣወል ዝበላ ምስቲ ዝነበረ ሲትዌሽን፣ እቲ ናይ ቅድም ዝነበረ ኩነታት ብጣዕሚ ስለ ዘሕርቕ ዝነበረ፣ ምስዛ ናይ ኣወል ከዓ እቲ ፅምዶ እሶም እዮም ኣልዒሎሞ ክምስገኑ ግብኦም እዩ። ክልተሲ በበይነን ኮይነን በቲ ሆይሎሞም በቲ ተቐቢሎሞም ኣጣቕዑሎም። ስለዚ ሲ ኣብ ከምዚ ዓይነት ነገራት ከዓ ጥንቅቕ ክንብል ኣለና። እሺ ክቡራት ተኸታተልቲ መደብ ፊሊ ቲቪ፣ ሓንቲ ቪድዮ ብጣዕሚ ኣብዚ ናይ ቲክቶክ ዝገብርዎ ክትርኢ ኣለኹ። ከም ክስታይ ኮንካ ክትርኢ ከለኻ ቆልዑት እዮም፣ ባናና እዩ ዝቦም ዘሎ። ገለ ሕጂ ነናቶም ትርጉም ህብዎ ነይሮም። ጻዕዳይ ባናና ክህቦም እንከሎ ሲ ኣህባይ ክብል ደልዩ፣ ንኣፍሪቃውያን ከም ዝገዝኡና ዘለዉ ገለ መቸም ነናታ ፍልስፍና እያ ትህብ። ኣብ ቦታ ኮመንት ደየለ ዘየለ ፍልስፍና እያ ትህብ። ገለ ከዓ እቲ ስርዓት ብሰንኪ ስርዓት እዚ ኣሕዋትና ኣብ ምንታይ ደረጃ ወዲቖም ዝበሉ ነይሮም። ገለ ከዓ ነለውኹም ምዛ ኣብ ላዕሊ ዘላ ቪድዮ ምስ ናይ ኤርትራ ፌስቲቫል ዝነበረ ኣተሓሒዞም በዓል ከመይ ይሕልፉ ኣብ ኤርትራ እንታይ ኣሎ ኩነታት ኢሎም ፖስት ዝበልዋ ነይሮም። ሕጂ እዛ ቪድዮ ንረኣያ እሞ ንረኣያ። እዚኣ እያ። ሕጂ ኣብዚኣ ኣነ ናተይ ርእይቶ ክህብ እንዴ፣ ክቡራት ተኸታተልቲ ናትኩም ርእይቶ ኸውን ክጽበየ። እንተ ተጋጌ ካብ ከምዚ ገለ መለ ተጋጊኻ ኣለኻ እዝን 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 ትብሉኒ። እሺ እዞም ንኣሹ ኣሕዋትና፣ እዞም ንገሌና ደቅና ኣሕዋትና ገለ ክኾኑ ይኽእሉ እዮም ኣብ ታሕቲ ኮይኖም ዝልምኑ ዘለዉ። ኣብ ኤርትራ ሕጂ ይኮነን ነይሩ ይቕድም፣ ዋላ ኣብ ኤርትራ ከለኹስ ነይሮም እዮም፣ ከምኡ ነይሮም እዮም። ኣብተን ምዕቡላት ሃገራት ዝበሃላ በዓል ኣሜሪካ እውን ኣለዉ ከምኦም ዓይነት ሰባት። ሆምለስ ሆምለስ እዮም፣ ብፍቶቶም እዮም ከምኡ ኮይኖም፣ እዚኦም ተገዲዶም እዮም። ኖ፣ ኣብቲ ምዕቡል ዝበሃል ዓዲ ከማንሲ፣ ኣብቲ ቀዳማይ ደረጃ ዝበሃል ዓድስ፣ ኣብ ጥቓኻ ዘለዉ ዓድሲ ድልሙኑ ኣለዉ፣ ተገዲዶም ዝልሙኑ ኣለዉ፣ ህይወት ጸንኪርዎም ዝልሙኑ ኣለዉ። ኣብቲ ምዕቡል ዓዲ ከማን ግደፎ እሞ፣ ኣብዚ ኣፍሪቃ ንሕና ከም ኤርትራውያን ከማንስ ለውጢ እንደሊ ነገራት ንጽበ። ዓመት ዓመት ፕረዚደንት ክዛረብ ከሎሲ ሃህ ኢልና ኢና ንጽበ። እንታይ ሓድሽ ነገር ኣሎ? እንታይ ጽቡቕ ነገር ኣሎ? በቃ እሱ ኢና ንሰምዕ። እንታይ ሓድሽ ነገርስ እንታይ ክመጸልና? ኣብዚ ሕጂ ኣብ ዩቲዩብ ኣነ ሕጂ ዜና ሓጎስ ዜና ዓወት ኢለ ምጽእ ይፈልጥኒ ኣብዚ። ምኽንያቱ ደይኮን ምዝራብሲ ትርጉም ዘለዎ ኣይኮነን። ካብ ከምኣ ካብ ምቅዋም ከኣ ትም እብል። ካብ ኣብዚ ማስ ሜድያ መጽየ ተጋጊኹም ዜና ዓወት ደይረኣኹም ዜና ዓወት ክትብሉ ገለ መለ ኣይጽበን ኣይብልን። ክሰምዓ ዝኽእል እንድሕር ተኾይነ እታ ሓቂ ዓመት ዓመት ድያ ትመጽእ ኣብ 24 ጉንበት ናይ ፕረዚደንት ኢሳያስ ኣፈወርቂ ስምዓ። ዘድልየኒ ወስድ፣ ደየድልየኒ ገድፎ። ኣብዚ ማስ ሜድያ ግን መጹ ዜና ዓወት ዜና ገለ መለ ገለ ከም ዝተሰሪሑ ዝተገይሩ ገለ መለ ዝተገብረ ነገር ከኣ የለን ከኣ ንበሃል ኣለና ከኣ በዚ። ዝኸውን ነገር የለን። ሕጂ ምስዚ ኩሉ ሽግራትና ከማንሲ ለውጢ ንደሊ። ግድን ሰብ እየ ለውጢ ክደሊ እየ። ኣብ ምዕቡል ዓዲ ተቐሚጠ ለውጢ ይደሊ። ኣብዛ ዘለኹዋ ሰዓት ከማንሲ፣ ኣብዛ ዘለኹዋ ሰዓት ኣብ ጽቡቕ ደረጃ ምሽ ኣለኹ። ነዛ ጽቡቕ ዘለኹዋ ደረጃሲ ለውጢ ይደሊ። ደቂ ሰባት ደረት የብልናን፣ እንደልዮ ነገራት ደረት ዝበሃል የብልናን። ሎማዓንቲ ኣምላኽ ኣቦይ ሰሪሐ ከምዚኣን ከምዚኣን 100 ዶላር እንድሕር ተረኺበ፣ ኣምላኽ ይመስገን በቃ ካብኡ ትብል እሞ ምስ ረኸብካያ እታ 100 ካብኣ ንላዕሊ ደሊ፣ 200 ክገብራ ደሊ። ሕጂ ኣብ ዓድናሲ ንደሊ እምበር ለውጢ ተኾይንና ዘይንደሊ ሰባት እንዲና፣ ፍጡራት እንዲና። ብጣዕሚ እምበር ከኣ ንደሊ። ሕጂ ናይዞም ኣሕዋትና እዞም ኣብ ታሕቲ ዘለውሲ ያ ከምዚ ኢሎም ክትሪኦም ከለኻ ደስ ኣይብለካን እዩ፣ የሕርቕ እዩ። ግን ዘሎ እዩ እዚ። ኣብ ኣሜሪካ ኣሎ፣ ኣብ ኣፍሪቃ ኣሎ፣ ኣኪድ ኣብ ዝኾነ ኣብዚ ከባቢ ሕጂ ምዕቡል ዝኾነ ዓዲ እዩ። ኣብ ጥቓይ ኣለዉ እዚ መዓት መዓት ምስዚ ኩሉ ክሰርሑ ዝኽእሉ ክገብሩ ዝኽእሉ እንከለዉ ኣብ በዓል ኤርትራ እኮ ነይሮም እዮም እኮ ዝልምኑ። ኣነ ዝፈልጦም ነይሮም። ኣነ ኣብ ኤርትራ ዝልምኑ ዝፈልጦም ሰባት ነይሮም እዮም። ዝልምኑ ስድራ ሙሉእ የለምንዋ። እሞ እመን ክሓድብለኩም ኣለኹ ኣውቶቡስ ዝገዝኡ ልዕሊ እቲ ዝቦም ተዋኻባይሲ እሶም ገንዘብ ነይርዎምሲ ኣውቶቡስን ገለን ዘዋፍሩ ዝነበሩ ታክሲታት ዝነበሮም በቃ ከም ስራሕ ዝተተሓሓዝዎ ኣብ በዓል ህንዲ ገለ ትርእይዎም እንዲኹም ምስቶም ሃፋትም ደረጃኦም ዝተሰርዑ ሰባት ኣለዉ። ብምልማን ድመፀ ማለት እዩ። ሕጂ እዚኣስ ኣጋኒኖማ ኣሕዋቶም ፈስቲቫል እዮም ኣብ ላዕሊ ዘለዉ ፈስቲቫል እዩ ዝካየድ ዘሎ። ምስ ኣታሒዞም እዚኦም ይዕንድሩ እዚኦም ይልምኑ ኖርማል እዩ። ኣብ ዝኾነ ሃገር ምልማን ኣሎ። ከምዚ ብርቂ ዓይነት ነገር ኣይኮነን። ክትነቅፍ እንተደሊኻ ምኽንያት ኣምፂኻ እዝን እዝን ጌጋታት ኣሎ እዝን እዝን ኢልካ ትነቅፍ እምበር ናይዞም ቆልዑት ኣምፂኻ ምስምስ ጌርካ ገለ ኣነ ቅቡል ኮይኑ ይስምዐኒ። ኣነ ብናተይ እየ ዝዛረብ ዘለኹ ቅቡል ኮይኑ ይስምዐኒ። ምኽንያቱ ብጥቓይ ዘሎ ዋላ ኣብቲ ምዕቡል ዓዲ ንሪኦ ኣለኹ ሆምሎስ እዮም ገለ ክትብሉ ትኽእሉ ኢኹም። ብፍቶቶም ዝልምኑ ሰባት ኣለዉ። ስራሕ ደይፈትዉ ሰባት ኮፍ ኢሎም ዝልምኑ ኣለዉ። ኣብ በዓል ኤርትራ ከዓ ንሪኦም ነርና ኢና። ኣነ ብጥቓይ ዝነበሩ ዝፈልጦም ሰባት መዓት እዮም ዘለዉ። ምስ ስራሕ እንከሎሲ ስራሕ ንኸይሰርሑ ልምንና ዝሰርሑ ሰባት ነይሮም እዮም። ምሸት ተሓቢኤን ዝወፃ ዝልምና ነይረን እየን ንፈልጥ እየ። ኣውቶቡስ ተኻርያ ኣውቲስታ ገይረን እንዳሰርሓ ከለዋ እታ ኣውቶቡስ እንዳሰርሐት ዝልምኑ ዝነበሩ ሰባት ወይ ዝልምና ዝነበራ ሰባት ፋሚሊ ሙሉእ ዝልምኑ ዝነበሩ ፈልጦም እየ። ሕጂ ብምኽንያት እንተተዛረብና ዝሓሸ መስለኒ። ብዝኾነ እዚኣ ብኣ ጌርና ንዝለላ ኣብዚኣ ከማን ንውሕ ዝበለት ግዜ ክወስድ ኣይሓሰብኩን ነይረ። ትፈልጡ ኢኹም ሊዮን በሃል ገለ ሰባት ከዓ ሊያ ብልዎ ቀዲሞም ዝጎርሕሉ ዝነቕሕሉ ሰባት ነይሮም እዮም። መዓት ኣብዚ ማስ ሜድያ በዓል ኤሪ ላቫይ ትብል ዲጄ ሓዘካ ድምፂ ኤርትራውያን መዓት ኮታስ እቶም ሃገራውያን ዝበሃሉ ሲ ፅቡቅ ገይሮም ፈሊጦሞ ነይሮም እዮም። ኣብ ኣውራጃ ተሓቢኡ ዘሎ ንኣውራጃታት ክሃርም ዝውዕል በሊሕ ዝመስል ሓደ ደንቆሮ ድኸም ዝበለ ሰብ ኣብ ሕማቕ ዝጓየ ነገራት ኣብ ምፅላም ኣብ ምኽፋእ ዝጓየ ኣብ ፅቡቕ ተዘውዕሎስ ኣብ ምንታይ በቃ እንድዒ ክንደይ ሰናይ ክንደይ ፅቡቕ ነገር ነይሩ። ነዛ ናይ ሕጂ ቀዲመ ክዛረበላ ፀናሕኩ ናይዞም ቆልዑት ንዓኣ ከመይ ገይሩ ኳሓሒሉ ክኸሻሽና እዩ እንድያሞ ንስማዓዮ። ትኾልል ኣላ ጸዓዱ ኮይኑ ሓንቲ ቪድዮ ኣላ ትኾልል ኣላ። እሺ። ጸዓዱ ኮይኖም ኣብ ኤርትራ ኮይኖም ኣብ ኣስመራ ቆልዑት ባናና ገዚኦም ይዕድልዎም ይልምንዎም ይበኽዩ። ገለ ሓደ ሰብኣይ መጺኡ ፋሕ የብሎም። መጺኡ ቀሊዑ ኪዱ ገለ ኢሉ ይሰጎም። እሺ። ሕጂ ናቱ ደይኮንኩ ክዛረብ እቲ ርእይቶታት ዝመጽእ ዘሎ ኤርትራውያን ኣብ ደገ ደቕመጡ እዚ ሲ ንርእዮ እዩ ኖርማል እዩ ሆምለስ ምዃን ገዳም ሓደርነት ሲ ኣብ ኤሮጳ ኣሎ ኣሜሪካ ኣሎ ኖርማል እዩ ገለ እንዳበሉ ከናእስዎ ዝፍትኑ ሰባት ኣለዉ። እዚኦም ኤርትራውያን ድዮም ኣብ ኤርትራ ድዮም ዓብዮም? ኤርትራ ኣብ እዚ ኤሮጳ ትነብርዎ ዘለኹም ኣይትሰከፍ። ጽሩያት ኤርትራውያን ፒውር ፒር ከማን ፒር ዝኾንና ኤርትራውያን፣ ፒር ዝኾኑ ኤርትራውያን። ኣነ ንባዕለይ ምዛ ዝብላ ዘለኻ ሓሳብ ክረዳድእላን ክሰማምዐላን ኣይክእልን እየ። ምኽንያቱ ዋላ ኣብቲ ምዕቡል ዓዲ ኣሎ ኢለካ እየ። ኣብ ጥቓኻ ዘወር በል ኣሎ። ሓደ ሓደ የጓንፉ እዮም ነጊረካ እየ። ኣውቶቡስ ዝገዝኡ ሰባት ኣለዉ። ኣውቶቡስ ዝገዝኣ ሰባት ከም ዘለዋ ንፈልጥ ኢና። ጌጋታት ክህሉ ይኽእል እዩ። ኣብ ዓድና ሽግር ኣሎ እወ፣ ጸገም ኣሎ እወ፣ ክፍትሐልና ትደሊ እወ። ነዚኣ ምስምስ ጌርካ ግን ነዚኣ ተቐዲሓ ዘላ ባናና ክቦም ርኢና ገለ ኣብ ክንደይ ሃገራት ከምኡ የጋጥም። ኣብተን ምዕቡላት ሃገራት ኣብ ጥቓኻ ዘለዉ ከማን ኣብቲ ትነብሮ ዘለኻ ከማንስ የጋጥም እዩ ኣሎ እዚ ነገር እዚ። ሕጂ ፍሉይ ድንቂ ኮይኑ ድዩ ዶስ ርኢኻዮ ዘይትፈልጥ ኮንካ? ርኢኻዮ ትፈልጥ ኢኻ ጽቡቅ ጌርካ። ኣብ ማስ ሜድያ መጽያ ኮለል ስለ ትብል ዘላ እያ። ነዚኣ ኸኣ ነቲ መንግስቲ ጸላእቲ ኢና እትብሉ እትቃወሙ ተቃወም፣ ደግፍ፣ መሰልካ እዩ። ጌጋ እንተሎ ተዛረብ፣ ጌጋ ክቕበሎ ኣይከኣልኩን ትብል እምበር ዓድና ኣብ ከምዚ ወዲቓ ኩሉ ከምዚ ኢሎም ምነጥሩ እዞም ቆልዑ ጥሜት ሞይቶም ኣጀንዳ ኢኹም ትገብርዎም ዘለኹም። ወላ ሓንቲ ክትምልኡሎም ዘይትኽእሉስ ኣጀንዳ ትገብርዎም። ከም ዘሎ ትፈልጡ ኢኹም እኮ ጽቡቅ ጌርኩም። በቃ ግን ክጽለም ክኽእል ስለ ዘለዎ፣ ክጽለም ክህረም ስለ ዘለዎ ታርጌት ጌርኩም ትሃርምዎ ትኽእሉ ኣለኹም። ትሃርምዎ ኣለኹም። ሕጂ እዚኣ እንታይ እሞ ኤርትራውያን ብትኽክል ከኣ እምበር ኤርትራውያን ጽሩያት ፒር 27 ካራተ ወርቂ ኤርትራውያን ኣይትጠራጠር። መንነትናስ ኣይትጠራጠር። በዓል ሊያ ከኣስ ንኤርትራውነት ሓሊኹም ገለ ከም ዝተበልኩም ኖ ኖ ኣብ ምንብልላዕ ኢኹም ንስኹም። ሰብ ከተባላልዕ ኢኻ ከምኡ ኢልካ ትብል ዘለኻ፣ ከተረሳስን ገለ መለ ሞቲቬት ክትገብር። ሕጂ ጎሪሕናልኩም ፈሊጥናኩም ኢና። ወፂና ኣብዚ ትብልዎ እታ ዕላማኹም ሓሳብኩም ወፂና እንዳነገርናኩም ክንከይድ ኢና። ንህዝብና ክንነግሮ ኢና። መን እዩ ሕማቕ ዝደሊ፣ መን እዩ ክፍኣተ ግብሪ ዝደሊ ክንነግሮ ኢና። ህዝቢ ኤርትራ ደይፈልጦ ኣይኮነን ዘሎ ነገራት፣ ትፈልጥ እዩ። ካብቶም ሰሪሖም ዝኣትዉ ሓደ ሓደ ግዜስ ከማን ኣነ ገርሜ፣ እቶም ለሚኖም ዝኣትዉ ኣዝዮም ሃፍታማት ኣለዉ። ብጣዕሚ ሃፍታማት። ንሶም ውፍትሙ። ፐርሰንተጅ ክትሪኦም ከለኻ ውሑዳት ኣዝዮም ድኻታት ክትርኢ ትኽእል ኢኻ። መብዛሕትኡ እዞም ዝልምኑ ኣዝዮም ንሶም ሃፍታማት እዮም። ኣብ ባንክን ገለን ገንዘባት ዝጸንሕ እኮ ንሕና ኢና ንፈልጦ። ኣነ ስለ ዝፈልጦ ዘለኒ እየ፣ ስለ ዝረኣኹ፣ ስለ ዝተዓዘብኩ፣ ካብ ሓደ ክልተ ገለ ኣዝዮም ብዙሓት ሰባት። ሕጂ ከም ስራሕ፣ ከም ስራሕ በቃ፣ ዋላ ስራሕ ኣእቲኻዮምሲ ኣይደልን ይብሉኻ። ከም ስራሕ እዮም ሒዞማ ንዓ። ስለ ተዋጽኦም ስለ ዝፈልጡ። ኣሜሪካ ዝነብር ደሎ፣ እቲ ሆምለስ ገለ ትርእይዎ ብምርጩ እዩ። እወ፣ ብምርጩ እዩ። ስራሕ ኣለዎ፣ ክሰርሕ ይኽእል። ኣብ ድራግ ኣትዩ፣ ኣብ ገለ ኣትዩ፣ ኣብኡ ምስ ወደቐ እውን መዓት ፕሮግራማት ኣሎ። ኣብ ሆምለስ ከይኮኑ፣ ከይልምኑ። ሕጂ እታ ስራሕ የለን ዲኻ ክትብል ደሊኻ? ኣሎ። መደበር ኪድ ዘወር በል። ዓቕምኻ ማስቲካ ሶፍት ግዛእ፣ ሸቅጥ። ብኣ ንእሽተይ ቢዝነስ ኣምጽእ፣ ፉል። ናይ ቀሺ ማስቲካ ፉል ግዛእ ኣቢሎም ሽጥ ሽጥ ንዓ ወሲኾም ገለ ገብሩ፣ ስራሕ ትፈጥሮ ባዕልኻ። ተምጾ። ኣብ ጥቓኦም ዘለዉ ከምኦም፣ ከምኡታት እዮም ዝሰርሑ። ከምዚ እዚኦም ቆልዑት ገለ መለ መብዛሕትኦም ከምኡ እዮም ዝሰርሑ። ትፈጥሮ ትኽእል ኢኻ ስራሕ፣ መደበር ትኸይድ። ትሰማማዕ፣ ሞያ ኣጥሪኻ ትወጽእ፣ ትሰርሕ። ንንዕቕ ኢልካ ንስራሕ ትኽክል። ስራሕ ንዓቕ ኢልካ ትኽክል። ስራሕ የለን ክትብል ኣይትኽእልን ኢኻ። የለን ክትብል ኣይትኽእልን ኢኻ። ኣብ ስደት ኮይኖምስ ኣብ ስደት ዓቢ ወዲ ኣነ ብጣዕሚ ሓደ ዘድንቖ ኣሎ። ጫማ እንዳወልወለ ኣብ ካምፓላ፣ ኣብ ካምፓላ ጫማ እውልውል። ኣብዚ ዝኾነ ሰብ ጫማ ወልውል ኢልካ ክውልውል ይኽእል። ሓደ ግን ኣሎ በቃ። ብስርዓት በቃ ጎማ ሒዙ፣ ታኒካ ሒዙ ገለ። ካልእ ሰብ ስራሕ የለን ክትብል እንከላ፣ ንሱ ግን ስራሕ ፈጢርዋ ባዕሉ። ጫማ ይውልውል። ይርእይዎ እቶም ኤርትራውያን፣ ንፉዕ ኢሎም መተባብዕዎ፣ ብላዕሊ ሰሊ ገለ መለ። ኣብ ምንታይ ደረጃ በጺሑ ኣሎ እንድዒ። ኣብ ዝለዓለ ደረጃ ክበጽሕ ተስፋ እገብር። ምኽንያቱ ከምዚ ዓይነት ንስራሕ ፈጢሩ ዝቃለስ ንህይወት ዷዕዋዕ ዝበሃል መኪቱ ዝኸይድ ኣብ ዝለዓለ ደረጃ ክበጽሕ ኣነ በዓል ሙሉእ ተስፋ። ጉዞም መዓት ነገር እዩ ደሎ። ኣብ ኤርትራ ኣብቲኣ ትፈልጥዋ፣ እዚ ጻዕሪ ህዝቢ፣ እዚ ሰሪሑ ድበልዕ፣ ምልማን ደይፈቱ፣ ካብ ድልምን ክመውት ዝፈቱ ሕብረተሰብ ኣብ ከምዚ ክወድቕ ክትርእዮ ከለኻ ምርጫ ስለ ዝሰኣነ እዩ፣ ስራሕ ስለ ዘየለ እዩ። ስራሕ ሕጂ ከምቲ ዝድለ ስራሕ የለን እንቲልካ፣ እወ፣ ብምልኣትና ንፈልጥ ኢና። እቲ ሃፍታም የለን፣ እቲ ገለመለ የለን እንቲልካ፣ እወ። ስራሕ ግን ከም ዘየለ ከም ምዉት ጌርካ ቀሪብካ፣ ከምኡ ኢልካ ክትዛረብ ከተቕርቦ ክትፍትን ከለኻ ግን ወላ ሓንቲ ኣይቅበሎን እየ። እቲ ሃፍታም እንቲልካ፣ እወ፣ ኣብ በዓል ዩጋንዳ መዓት የፍርዩ ኣለዉ ንሪኦም ኣለና። ኣብ በዓል ኢትዮጵያ ተሓቢኦም ድዮም ገለ ኢንቨስት ዝገብሩ ኣለዉ። ኣብ በዓል ኣንጎላ እንታይ ይግበር ኣሎ፣ ኣብ በዓል ኬንያ እንታይ ይግበር ኣሎ፣ እቶም ሃፋትም ናይ ኤርትራ ኣበይ ኣለዉ እንድሕር ኢልና ኣብ ስደት እዮም ዘለዉ። እሶም ኢንቨስት ክገብሩ ይከኣሉን፣ እቶም ሃፋትም ኢንቨስት ክገብሩ ይከኣሉን። ዝኾነ ዕድል እንተ ዝፍጠረሎም ኣብ ኤርትራ ዘሎ ሰብና ከዓ ሰሪሑ ምበልዐ ወይ ዝኾነ ነገር ምዕባለታት ከዓ ምመፀ ምርኣና ነርና። ምክንያቱ ኣብ ሓንቲ ዩጋንዳ ክንደይ ባጀት ትፈስስ ኣሎ ንሪኦም ኣለና። ኣብ ካልእ ሃገር ከምኡ ናይ ኤርትራውያን ጥራይ ሃፍቲ ናይ ካምፓላ ዝበዝሕ ዳርጋ ናይ ኤርትራውያን እዩ። ብምሉእ ኮንትሮል ገይሮሞ ዘሎ ኤርትራውያን እዮም። ኣንጎላ ኺድ፣ ጁባ ኺድ፣ በዓል ሱዳን ከመይ ነይሩ ርኢና ኢና። ኣዲስ ኣበባ እንታይ ነይሩ ክሳብ ዛ ሕጂ እውን እኮ ኤርትራውያን ዓቢ ተራ እዩ ዘለዎም። ሙሶቪኒ ከድንቆም ርኢና ኢና ንኤርትራውያን። ዝለዓለ ኢንቨስት ዝገበሩ ወፃኢታት ርኢና ኢና። ኢንቨስት ዝገበሩ ዝለዓለ ኢንቨስት ገይሮም ኢሉ ክዛረብ ሰሚዕና ኢና። ስለዚ እዚኦም ዓይነት ሰባት ኣብ ሃገርና ገለ ዕድል እንተዝወሃቦም ገለ ለውጢ ምመፀልና ትብል ያ ፅቡቅ እዩ። ቅቡል ዝኾነ ሓሳብ እዩ ከዓ ርእይቶ እዩ። ስራሕ ከምዘየለ ጌርካ ኣቕሪብካ ገለ ኣሎ። ዓቕሚ ነብስኻ ዝኾነ ስራሕ ኣሎ። ብዓቕሚ ነብስኻ ሕጂ ከተኣጓጉዱ ክትሃርሙ ገለ ገለ ሕጂ ካብ ነዚኣ ላዕሊ ላዕሊ ምባል እቲ ዝንቀፍ ዝቀፍ ከምዝን ከምዝን ወ እዝን እዝን ከዓ ኣሎ ኣብ ጥቓኻ ኣሎ እንድዩ የጋጥም ኢልካ ትምስል። የለን ሰሪሕካ በሊዕካ ደቅኻ ክትዕቢ ስለ ዘይትኽእል ግዳም ሓደር ኮይኖም ለመንቲ ኮይኖም ክሕግዝዎም ዘይክእሉ ቤተሰብ ኣብ ደገ እንድሕር ዘይብልካ ኣብ ከምኡ ትወድቕ። እንታይ ክገብሩ? ቀባሪ ዘይብሉ ሕብረተሰብ ኣለና። ቀባሪ ዘይብሉ ሕብረተሰብ ኣለና። ቀባሪ ደኣ እንታይ ኮይኑ ዘይብልካ ከም ሕብረተሰብና ከመይ ዲኻ ትሓስቦ ዘለኻ? እዚ ሕብረተሰብና ኣዝዩ ጨካን። በዓል ንስኹም ጥዑም እንዳተዛረብኩም ኣምሲልኩም በቲ ሓደ እንዳወጋእኹም ኢኹም ትኸዱ። እቲ ዕላማኹም ንሱ ስለ ዝኾነ ምብልላዕ ኢኹም ትደልዩ። ከም ሕብረተሰብና ጥዑም የለን። ከም ሕብረተሰብና ጻዕራም ነገር የለን። እቲ ጻዕሩ ዝኾነ ስራሕ እንተዝፍጠረሉ ኣብ ርእሲ ዘለዎ እንተዝውሰኾ ኣብ ምንታይ ደረጃ ምስ በጻሕና እንተንብል ንሓፂር ግዜ መወሰደልና ነይሩ፣ ምተተኮስና ነይርና። ግን ኣይኮነልናን፣ ኣይኮነን። ለውጢ ክመፀልና ከዓ ንደሊ። ለውጢ ዘይደሊ ሰብ የለን። ግድን ለውጢ ደሊ እዩ። እቲ ተቃዋማይ ለውጢ ደሊ እዩ፣ እቲ ደጋፋይ ለውጢ ደሊ እዩ። እንታይ እዩ ሽግርና ከረዳድእና ዘይኽእል? ስነ ሓሳብና በቲ ምስ ትግራይ ተወጂሎም ገለ ብል ንኤርትራዊ ክሃርም፣ ነቶም ትሽዓተ ብሄራት ከጥፍእ ደሊ፣ ትግራይ ትበሃል ሓንቲ ዓባይ ክምስርት ደሊ፣ ሪስፔክት ዝበሃል ዘይብሉ ኣብ ልዕሊ ወተሃደሩ ሰራዊቱ ሪስፔክት ዝበሃል የብሉ፣ ነቲ ህዝቢ ፍቅሪ ዘይብሉ ከባላልዖ ከጥፍኦ ደሊ፣ ምስ ተጋሩ ኮይኑ ጭፍጭፎ። እቲ ሓደ ኤርትራዊ ከዓ ንሕዋቱ ይሓሊ፣ ንሓዋቱ ንስድርኡ። ፍሉይነትና እዚ እዩ ፋሕ ኢልና እምበር ጸገም እሞ ኣለና። ጽቡቅ ጌርና ንፈልጥ ጸገም ከም ዘለና ዳ። ስለዚ ንዓ ንዓ ውረድ፣ ብዙሕ ግዜ ወሲድካ። ሕራይ ክቡራት ተኸታተልቲ መደብ ፊሊ ቲቪ፣ እዛ ጓል ትዕዘብዋ ኣለኹም። ገለ ትፈልጥዋ ትኾኑ፣ ገለ ዘይትፈልጥዋ ግን ኩላትኩም ትፈልጥዋ ትኽእሉ ኢኹም። ኣብ ዝሓለፈ ምስ ዮርዳን እዚኣ መን እያ ሽማ፣ ገለ እያ ሽማ፣ ኣዝዩ ኣካታዒ ዳርጋ ባእሲ ዝተሓወሶ እዩ ነይሩ። ብደንበ ተቃውሞ ነቲ ሓንቲ ይድግፉ፣ በዚ ናይ ደገፍቲ ድማ ነዚኣ ምድጋፍ እዮም ነይሮም። ማዕበል ነዚኣ ጉስጉሰላ ነይሩ፣ ገለ ኢሉ ጽሪፍዋ ብሉ ነይሮም። ገለ መቸም ዘኪርኩማ ትኾኑ ተስፋ ገብር። ምስ ማዕበል ተራኺቦም ኣለዉ፣ ተራኺቦም ኣለዉ። እዚኣ ኢና፣ ነዚኣ ኢና ድሚፅና፣ ነዚኣስ ቮት ግበሩላ ኣድምፁ ኢልናስ ጎስጒስናላ ሊንክ እንዳምፀና። ነዚኣ እየ ዝብለኩም ዘለኹ። እንዲያሞ እሞ ከመይ ይስምዓካ ኣሎ ምስ ሚስ ኣፍሪካ ኮይንካ ጠጠው ኢልካ ከምዚ ኢልካ ኣብ ጎናሲ ሚስ ኣፍሪካ UK ጠጠው ኢልካ ገለስ? ና። How do you feel? እንታይ ይስምዐካ ኣሎ ምዛ ሚስ ኣፍሪካ ኮፍ ኢልካ ገለ ገለሲ? ክብረት መን ሚስ ጌርኪ? እቲ ህዝቢ እኮ እዩ መሪፅኪ፣ እቲ ህዝቢ እኮ እዩ ቮት ጌርኪ፣ ገንዘቡ ከፊሉ እኮ እዩ ኣድሚፅልኪ፣ ገንዘቡ ከፊሉ እኮ እዩ ኣተባቢዕ ክጅኽ ኢልኪ። እቲ ዋላ ንማዕበል ከምኡ መበልዮ የዋፀ እዩ። ከምኡ እዩ ዶ መልክዐሉ፣ እሱ እዩ ዶ ፀብቕሉ። ክብሪ ዘይብሉ ሰብ ከምዛ ዝገበርክዮ ክብሪ ከም ዘይብሉ ጌርኪ ከተረድእዮ። እንኳዕ ሰይገበርክዮ፣ ፅቡቅ ጌርክዮ ኣለኺ። ካብ ሕጂ እኒው ግን እዛ ቮት ስኽ ክንደየናይ ከይትረኽብያ። ማዕበል ይግበረልኪ። ማዕበል ተገይርልኪ ከመይ እያ ክትከውን ከዓ ሓቢርና ክንሪኣ ኢና። Nigga. We got Ma'bel sweating in London here. ብዝኾነ ማዕበል ዝበሃል እዚ ዓይነት ሰብ እዩ። ንፅምዶ ዘይቅበል፣ ሰላም ዘይደሊ፣ ክልተ ህዝቢ ክጠፋፋእ ክቀታተል እቲ ዝደሊ ሰብ እዩ። ምስኡ ዝተራኸበ ሰብ ወይ ምስኡ ኣብ ዝኾነ ቪድዮ ዝረኣናዮ ከዓ ንዓና በቃ እሱ ከም ናቱ ሓሳብ ዘለዎ እዩ። ስለዚ ሲ ካብ ሕጂ እኒው ሲ መን እዩ ቮት ክገብረካ ሓቢርና ክንሪአ ኢና። እና ደኣ ካብ ትግራይ ናብ ኤርትራ ተጀሚሩ ድዩ? እናበልኩም ክትሓቱ ርኢናኩም። እወ፣ ናይ ሽምግልና ጉዳይ እኮ ፈጺሞም። እናሰትና እሞ፣ እናሰትና። ከዊለኩም ድየ? ከዊለኩም ድየ? እወ። እወ። መን እዮም ንዝብል ሓበሬታ፣ ኣብ ካናዳ ኮይና ሃፍቶመይ ዝብል ተወቂጣትሉ ዝነበረት ኣብ ኣፍልባ ትዝክርዋ ኢኹም። ንሳ ኤርትራዊት፣ ኖ። ንሱ ኖ። ኸኣ TDF ትግራዋይ ኢልና ኣብ ግዜኡ ኣቕሪብናዮ ነይርና። ብዝኾነ፣ እዚኣ ኣይክንቅጽላን ኢና፣ ናባኹም ከብላ ኢለ እየ እምበር፣ እዛ ጓል ክጸልኣ መዓት ዘለዋ ከማን እንተ ሓደ ክልተ ዘጽልዋ ኣነ ደስ ዝብለኒ። እዛ ጓል፣ እዛ ክንሰምዓ ጽናሕና፣ እንተርኢናያ ዕግርግር ስለ ትብለኒ እታ ጓል እየ፣ ሶሪ። ትግራወይቲ እያ። ላህጃኣ መልሓሳ ኣለለማ ሕዝማ ገለ እያ። ኣዲኣ ኤርትራዊት እያ። ኣቦኣ ትግራዋይ እዩ። ትግራወይቲ ምዃነይ ዝፈልጥ ሰብ እየ ዝበለት እያ። ነቲ ኤርትራውነት ደይትፈትዎ እያ። ስለ ደይትፈትዎ ኸዓ ነቲ ኤርትራውነት ክትጻረፍ ትውዕል፣ ነቲ ኤርትራዊሲ ክትጸርፎ ክትሃርሞ ትውዕል። ስለዚ ሓደ ትግራዋይ ንዝበለካ ብምንታይ መለክዒ ኢኻ ኤርትራዊ ኢኻ ኢልካ ኣብ ማስ ሜድያ ኣምጺኻ ትዛረበሉ? ነሽነሽ ከኣ ትፈልጥ ኢኻ። እዛ ጓል ኤርትራዊት ከም ዘይኮነት ጽቡቅ ጌርካ ትፈልጥ ኢኻ። ከም ናታ መልሓስ ዘለዎ ኤርትራዊ ከም ዘይብልና ጽቡቅ ጌርካ ትፈልጥ ኢኻ። እንተ ዘይፈሊጥካ ከኣ ቪድዮኣ ሕልፍ ኢልካ ርእዮ። ዋይ ዋይ ሕዝማ ናበይ ገጽና ኢና ክትብለካ እያ ኣብኡ። ከምኡ ኣክሰንት ዘለዎ ኤርትራዊ የብልናን። ስለዚ ትግራዋይ ምስ ትግራወይቲ ተመሪዖም፣ ራይት። ትግራወይቲ ምስ ኤርትራዊት ተመሪዑ፣ ኤክስ። ሕጂ ጌጋ ሓበሬታ ንሕልፍ ኣለና። ኣብዚኣ ሓደ ሓውና፣ እዚኣ ንዕዘባ ዘለና ንማዕበል መልእኽትዎ ነይሩ። ኣብ ደገ ዘለዉ ጠላማት ከዳዓት ኢልዎ። ማዕበል ኣይተረድኦን እምበር ንዕኡ ኮይና ጸኒሓ እታ ቪድዮ። እወ ከምዚ ትብል ገለ ኢሉ መቸም ወሲድዋ፣ ብሓፋስ ወሲድዋ ኣሎ ማዕበል። ነዞም ጠላማት ኣብ ቅድሚኡ መጠንቀቕታ ነጊርዎ ኣሎ። መፅመፅ ዝብሉ ኣለዉ፣ ብዙ ሚድያታት ንከታተሎ ኢና። ሓደ ክልተ ካብቶም ፀላእትና ከማን እቶም ለምበጥበጥ ዝብሉ ዘለዉ ዜግነቶም ምሳና ኮይኖም ኣብ ካሊእ ዓይነት መልሓስ ኣትዮም ዘለዉ ጥቕሞም ተተንከፎም ሰባት ጥራይ እዮም። ሓንቲ ወለዶ እንድሕር ስግር ኢልካ ሓቲትካዮም ከማን ብጣዕሚ ሓንቲ ወለዶ ስግር ኢልካ ተሓቲትካዮም ከማን። ካብቶም ተጋሩ ሶም ጎዱ። ኤርትራውያን እሞ ንማዕበል እዩ፣ እሱ እዩ ብጣዕሚ ብጣዕሚ ድብል ዘሎ። ኮይኖም ሕሰቦ እሞ ሙሉእ መዋእሎም ተጋዲሎም። ሕጂ ብዛ ሰዓት እዚኣ ብዛዕባ ኤርትራ ሕማቅ ክዛረቡ ከለዉ ሲ እንታይ ማለት፣ እንታይ ክገብር ዶ ኣጋደል ነይሩ? ብሓቂ እያ ትሕመና ንዓና። እንታይ ክገብር ዶ እዩ? ዳኒ ሓወይ፣ እንታይ መልእኽቲ ኣለካ? ካብ ምጻኻዮ፣ ኣነ ኣብዚ ቦታ ጅግንነት ከልዕሎም ኣይደልን እንዴ፣ ግን ኣታ መን እዩ ክሓፍረሉ? ኣታ መን እዩ ክሓፍረሉ ሰብ እዚ? መን እዩ ክሓፍረሉ? እንታይ መልእኽቲ ኣለካ? ቢካዝ ኣብታ ሕማቕ ግዜ ነዚ ሃገር ፈረድዋ ኣለዉ። ብሽምና እንዳፀውዑ፣ ብሽም ኤርትራ እንዳፀውዑ እንታይ መልእኽቲ ኣለካ? እወ፣ ሕጂ እንታይ ኢሉ ምሰካ፣ ዘይሓልፍ ነገር የለን። ሓቂ ከዓኒ ውዒሉ ሓዲሩ በቲ ቁበሮ፣ በቲ ቁበሮ ሓቂ ሓቂ እዩ። እዞም ሰባት እዚኦም ከዓኒ ታሪኾም ኣርሲሖም እንዲዮም ናትና ታሪኽ ክትንክፉ ሓሲቦም። ሕጂ ግን ቦታ ዝበሃል የለን። እቲ ንእሽተይ ፈሊጥዎም፣ ኣብ ደገ ደሎ ፈሊጥዎም፣ ኣብዚ ዘለና ፈሊጥናዮም። ሃለፍለፍ ናይ ድበልካሲ ተምፅኦ ነገር ዋላ ሓንቲ ነገር የለን። እሳ እያ። ኣነ እሳ ክብላ ደሊ ሕጂ ዝያዳ እቶም መንእሰያት፣ ዝያዳ እቶም መንእሰያት። ምኽንያቱ ኣብዚ ዘሎ መንእሰይ ናብኡ ዘሎ መንእሰይን ሓንቲ እዩ። ተራኽበና ነገር ኣላ ሃገር። እዚኣ ሸተት ከይትብለና ከዓኒ ብደገ ሃሉ ብዙሕ ነገራት ክህሉ ክእል እዩ። ኣብዚ ዘለዉ ኣብ ኢድና ኣለዉ፣ ብሓንሳብ ኣለና። እቲ ብደገ ዘሎ ግን ንኽጋገ ቁሩብ ርሒብ ዕድል ኣለዎ። መጻወቲ ጸላእትና ከይንኸውን ሓደራኹም በለለይ። ንዑ ሓቂ ከነውፅእ ኢና ወፂና ዘለና። እወ እሞ። እቲ ብደገ ዘሎ ሓቀኛ ምስሊ ኤርትራ ንርኢ ኢና ወፂና ዘለና፣ ከም ኣለና ወልቲ ሃገር ማለት እየ። ስለዚ ዳና ሓወይ ከዓ ስለ ዝሃብካና ምኽሪ፣ ስለ ዝሃብካና ኩሉ ነገር ኣዝየ ደመስግነካ። ንሕና ቀሲና ኢና ንኸይድ ዘለና፣ ብቢሻ ኢና ቀኒና፣ ሙሉእ ኤርትራ ዳርጋ ክንኩልል ኢና ቀኒና። ኣለና ቢዝነስ ሃገር ዶ ወይስ ክድዓት ሃገር? ኣለና ዋልታ ሃገር ትብል ኣለኻ? እቲ ክሪኦ ዘለዎ እቲ መንእሰይ። ብዝኾነ ጥቕሞም ዝጎደሎም ሰባት ኢልዎ፣ ጥቕሙ ዝጎደሎ ሰብ ክቃወም ርኢናዮ። ኣብ ኣፉ ኩላ ዝብላስ ኣብ ኣፉ። ብጣዕሚ ርእይዎስ እዚ እንታይ ይስምዖ? እንታይ ይስምዖ እዚ ሰብ እዚ? ምትእኽኻብ ድዩ ኣብ ዝኾነ ይኹን ዳንኬራን ገለ በለካ እቲ መንእሰይ ተይዋ ዶር ተይዋ። ሞኒካ ተኾነት ፋሕ ከብል እየ ጽምዶ፣ እዚ ኸኣ ፌስቲቫል ፋሕ ንኽኸብል። በረእዮ። በረእዮ። በረእዮም ኣብ ትሕቲኻ ገይሮም ኤዲት ገይሮም ፈንዮምልካ ኣለዉ። ከይትኸዱ፣ ኣቦታትና እንዳተጸብሑ ከይትኸዱ። ከይትኸዱ። ወይ ንሕና ወይ ንሶም። ስለዚ፣ ኣብዚኣ ሕብእብእ ዘይብሉስ ከይትኸዱ። ሲምፕል። ንኹሎም ካባይ ጀሚርካ ኣብዚ ዘለዉ ኣሕዋተይ፣ ኣቦታተይ ኣዴታተይ ከሲርካዮም፣ ብምሉኦም ከሲርካዮም። ኣንጻር ናትካ ዕላማ፣ ኣንጻር ናትካ ሓሳብ ዘለዎም ሰባት እዮም እዚኦም። እዞም ኣብዚ ዘለዉስ ነቲ ስኻ ዘይትኣምነሉ፣ እቲ ቅድም ትኣምነሉ ዝነበርካ ቢዝነስካ ዝጎደለካ፣ ዝተሓዝ ምስ ተሓዝካ ዝተቃወምካዮም፣ ዝጸላእካዮ ነገራት ዘተግብሩ ዘለዉ ምስዚኦም ኢኻ ተባኢስካ ዘለኻ። ምስ ኣሕዋትካ ማዕበል። ብዝኾነ ክቡራት ተኸታተልትና፣ ናይ ሎማዓንቲ ዝነበረ መደብ ነዚ ይመስል። ኣብ ካልእ ብዝተፈለየ ትሕዝቶ ክሳብ ንራኸብ ሰሰናዩ፣ ብሩኽ መዓልቲ። ባይ።